ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኤርትራ ዓመታዊ ናብ ወፃኢ ሃገራት እትልእኮ ጥረ ነገራት $719 ሚልዮን ከም ዝበጽሐ ጸብጻብ ባንክ ልምዓት ኣፍሪቃ ጠቒሱ ኣብ 2021 ኤርትራ ናብ ወፃኢ ሃገራት እትልእኮ ነገራት ኣስታት $620 ሚልዮን ምንባሩ ዘመልከተ ጸብጻብ ኣብ ዝሓለፈ ዓመት 2022 ግና ናይ ኣስታት $100 ሚልዮን ወሰኽ ከም ዝገበረ ኣመልኪቱ መብዛሕትኡ ኤርትራ ናብ ወፃኢ ሃገራት እትልእኮ ጥረ ነገራት ከም ዚንጎ፣ ነሓስ፣ ወርቂ፣ እምነበረድን ዝኣመሰለ ማዕድናት ዘጠቓለለ እዩ። ኣብ 2021 ኣብ ዝነበረ ጸብጻብ ዚንጎ ብብዝሒ ናብ ወፃኢ ካብ ዝተላእከ ማዕድናት ቀዳማይ ቦታ ሒዙ ዘሎ ኮይኑ $248 ሚልዮን ይግመት። ካልኣይ ነሓስ $194 ሚልዮን፣ ሳልሳይ ድማ ወርቂ $167 ሚልዮን ከም ዝበጽሕ ጸብጻባት ኣህጉራዊ ንግዲ ይጠቅስ። ካብ ኤርትራ ንዝለኣኽ ማዕድናት ብብዝሒ ብምሽማት ቻይና ቀዳማይ ደረጃ ክትሕዝን ከላ ኣብቲ ዝተጠቕሰ ዓመት ጥራይ ናይ $325 ሚልዮን ዝግመት ጥረ ነገራት ኣግዒዛ። ካልኦት ካብ ኤርትራ ንዝለኣኽ ጥረ ነገራት ኣብ ምሽማት ኣብ ቅድሚት ዝተሰርዓ ሃገራት ሕቡራት ኢማራት ዓረብ፣ ደቡብ ኮርያን ኢጣልያን ተጠቒሰን ኣለዋ። ኤርትራ ኣብ ታሪኻ ዝበዝሐ ናብ ወፃኢ ሃገራት ሰደድ ዝለኣኸትሉ ዓመት ኣብ 2019 ኮይኑ ኣስታት $768 ሚልዮን ተገሚቱ። ካብቲ እዋነቲ ምስ ለበዳ ኮሮና ቫይረስ ተታሒዙ አንቆልቁሉ እኳ እንተነበረ ኣብዚ ዝሓለፈ 2 ዓመታት ተማሒሹ ኣብ 2022 ናብ ልዕሊ $700 ሚልዮን ክድይብ ክኢሉ ኣሎ። ብመሰረት ጸብጻብ ኤርትራ በንጻርቲ ኣብ 2021 ናብ ወፃኢ ሃገራት ዝለኣኸቶ ማዕድናት ዝዓብልሎ ጥረ ነገራት ኣስታት $329 ሚልዮን ዝግመት ከም ስርናይ፣ ፊኖ፣ ማሸላን ዘይትብልዕን ዝኣመሰለ ኣእካል ዝበዝሑ ምግብታትን ናይ ህንፃ መሳርሒታትን ያሸሚታ። ኤርትራ ኣብ 2021 ብብዝሒ ካብ ሸመተትለን ሃገራት ሕቡራት ኢማራት ዓረብ ብ$105 ሚልዮን ቀዳመይቲ ክትከውን ከላ ቻይና ብ$70 ሚልዮን፣ ቱርኪ ብ$23 ሚልዮን፣ ኣሜሪካ ብ$18 ሚልዮን፣ ደቡብ ኣፍሪቃ ድማ ብ$15 ሚልዮን ብቅደም ተኸተል ተዘርዚረን ኣለዋ። ኣብ ወንበር ሉዓላዊ ቤት ምክሪ ሱዳን ጀነራል ዓብደልፈታሕ አልቡርሃን ኣብ ወርሒ ሚያዝያ ኣብ ኩናት ካብ ጽመድ ንመጀመርያ እዋኑ ካብ ካርቱም ወፂኡ ናብ ፖርት ሱዳን ከም ዝኣተወ ማዕከናት ዜና ሓቢረን። እቲ ጀነራል ብ27 ናሓሴ ናብ ፖርት ሱዳን ድሕሪ ምእታው ኣብ ሱዳን ጽልዋ ምስ ዘለዎም መራሕቲ ሃገራት ዓረብ ንምዝራብ ዞባዊ ዑደት ክካየድ ተኽእሎ ከም ዘሎ እተን መርበባት ኣሚተን። ንሱ ዞባዊ ዑደቱ ብግብፂ ፈሊሙ ናብ ስዑድ ዓረብን ሕቡራት ኢማራት ዓረብን ክበጽሕ ምዃኑ ተሓቢሩ። ዕላማ ዑደት ጀነራል ብዘይካቲ ምስ መራሕቲ ዘን ሃገራት ዘካይዶ ኣብ መርገጽን ደገፍን ዘተኮረ ዲፕሎማስያዊ ዘተ ኣብ ሱዳን ናይ ስልጣን ሃጓፍ ተፈጢሩ ምህላው ክግለጽ ንዝጸንሐ ጸብጻብ ንምፍሻል ዘንቀደ ምዃኑ ተንተንቲ የረዱ። ብጀነራል ሓምዳን ዳጋሎ ዝምርሑ ፈጣን ሓይልታት ኣዛዝ ሰራዊት ሱዳን ጀነራል አልቡርሃን ዓስኪሩሉ ንጸንሐ ኣብ ካርቱም ዝርከብ ወተሃደራዊ ማእከል ከቢቦምዎ ከም ዘለዉ ይክጥቀስ ጸኒሑ። ኣብ ከበባ ኣትዩ ከም ዘሎ ክጥቀስ ዝጸንሐ ጀነራል አልቡርሃን ብ24 ናሓሴ ኣብ ከተማ ኡምዱርማን ምስ ህዝቢ ተሳኢሉ ብምዝርጋሕ ኣብ ስልጣን ምህላው ቤት ጽሕፈቱ ኣቐዲሙ ሓቢሩ እዩ። ራብዓይ ወርሑ ኣሕሊፉ ዘሎ ኩናት ወተሃደራውያን ሓይልታት ሱዳን ብፖለቲካዊ ዘተ ንምፍታሕ ዛጊት ዝተኻየደ ጻዕርታት ኣይተዓወተን። ብፍላይቲ መንጎኝነት ኣሜሪካን ስዑድ ዓረብን ኣብ ሪያድ ዝካየድ ዘሎ ካልኣይ ወርሑ ዝተቓረበ ዘተ ኣብ ግብሪ ዘይወዓሉ ስምማዓት ግዜያዊ ምቁራጽ ተኽሲ እንተዘይኮይኑ ዛጊት ዝበጽሖ ፖለቲካዊ መደምደምታ የለን። ኣብ ዶባት ርእሰ ምሕዳር ሶማሊላንድን ፑንትላንድን ዝንቀሳቐስ ብቐቢላ ዝቖመ ሚሊሻ ኣብቲ ከባቢ ንዝርከብ ዝዓበየ ወተሃደራዊ ማዕስከር ከም ዝተቖጻጸረ ተገሊጹ። ኣብ ሱል ሳናንግን ካያን ዝተባሃለ ከባቢታት ዝርከቡ ብቀቢላ ድሑል ብሓንተ ዝቖመ ሚሊሻ ናብ ቀዳም 26 ናሓሴ ኣብ ዘውግሕ ለይቲ ኣብ ዶብ ክልቲአን ርእሰ ምሕዳራት ንትርከብ ከተማ ላስኣኖድ ድሕሪ ዘካየዶ መጥቃዕትዩ ነቲ ኣብ ትሕቲ ሰራዊት ርእሰ ምሕዳር ሶማሊላንድ ዝነበረ ማዕስከር ክቆጻጸሮ ኺኢሉ። ፕረዚደንት ናይታ ርእሰ ምሕዳር ሙሴ ቢሒ ዓብዲ ኣብ ዛቦ መግለጺ ህዝቢ በቲ ፍጻሜ ከይርዕድ ብምጽዋዕ ሰራዊት ተሪር ጸረ መጥቃዕቲ ከካይድ ምዃኑ ኣፍሊጡ። እቲ ብቐቢላ ዝቖመ ሚሊሻ ናይ ገዛእ ርእሱ ምሕዳር ንምቋም ዝቃለስ ኮይኑ ርእሰ ምሕዳር ሶማሊላንድን ፑንትላንድን ክቃወምዎ ከም ጸንሑ ሰነዳት ታሪኽ ይጠቅስ። እንተኾነ ኣብ መንጎ ክልቲአን ብዋንነት ዕምርቲ ናይ ንግዲ ከተማ ምዃና ዝንገረላ ላስኣኖድ ድሕሪ ዝተበገሰ ምዝሰሓብ ፑንትላንድ ነቲ ሚሊሻ ብምድጋፍ ኣንጻር ሶማሊላንድ ተዋፍሮ ከም ዘለያ ብወገን መንግስቲ ቢሒ ትውቀስ። ኣብ ከተማ ላስኣኖድ ካብ ዝሓለፈ ዓመታት ሒዙ ብዝተወልዐ ግጭት ልዕሊ 180,000 ህዝቢ ካብ መነባብሩ ከም ዝተመዛበለ ጸብጻባት የመልክቱ። ላስኣኖድ ኣካላ ምዃና ትገልጽ ሶማሊላንድ ንባዕላ ኣብ 1991 ካብ ሶማል ተፈልያ ናይ ገዛእ ርእሳ ምሕዳር እኳ እንተቖመት ክሳብ ዝእዋን እዚ ከም ሉዓላዊት ሃገር ኣህጉራዊ ተፈላጥነት ኣይረኸበትን። ከብራ ሰማዕቲ ዜና ተዛዚሙሎ ሬድዮ ኤረና
ናጻ ድምፂ ኤርትራውያን